Ababa is at a standstill. We've seen fuel shortages and long queues in this city in the past, but nothing quite like this. We've been driving around and across the city's major roads and side streets. Hundreds of vehicles are lined up in extremely long queues, stretching far beyond the entrances of fuel stations. Rather than restricting social and economic activities, we chose to address this challenge by working closely with the public in the spirit of cooperation, encouraging fuel saving and ensuring its use with priority given to essential services and key economic sectors. ሳይበላ ሁሉ ቦታ እየሄደ እያከከ በዓለም አቀፍ ፖለቲካም ላይ ማንም ለማይሰማው ምንም ለማይጠቅመን የሚያወጣቸው መግለጫዎች አድቨርሰሪ ፈጥረውልናል። ለምሳሌ በሁርሙዝ አሁን እንዳያልፉ ሊስቱ ከተቀመጠባቸው መርከቦች ውስጥ የኢትዮጵያ ናቸው። ኢትዮጵያ አንዷ ነች። ዋይ የማያገባን ነገር ነው። አየህ ይሄ ምን ያደርጋል? ከሶማሌ ክልል መግለጫ ስለወጣው ግዙ መለገያ ማውጣት ብቻ ሳይሆን ሄዶ ሾው ኦፍ ማድረጉ ማድረግ በቃ የመጀመሪያው የዓለም መሪ ምናምን ቢኮዝ እሱ ጉራ ስለሚወድ ብቻ ሀገራችን ለሱ መኮፈስ የምትከፍለው ዋጋ እኮ ነው የሚያንገበግበኝ። አሁን እንደው የሌላ ሀገር መሪ መሄድ ፈርቶ ነው በጀት ተከቦ እዛ መሄድ ማንም ይሄዳል። መሄድ እኮ ፈርቶ አይደለም። ራሚፊኬሽኑን ይሄ ጦርነት እንግሊዝ እምቢ ያለችው ጦርነት ነው። Ababa is at a standstill. We've seen fuel shortages and long queues in this city in the past, but nothing quite like this. We've been driving around and across the city's major roads and side streets. Hundreds of vehicles are lined up in extremely long queues, stretching far beyond the entrances of fuel stations. እዚ ናይ ቻይና ሚድያ እዩ ከም ትሪእዎ ዘለኹም ኢትዮጵያ ኣከቢድ ፈተና ከም ዘላን እዚ ኸማን እቲ ዝሓሸ ስእሊ ተባሂሉ ዝቕዳሕ ዘሎ እዩ። እቲ ሪጋ ናይ ነዳድም ንምውሳድ ዘሎ ፀገም ክሳዕ ክንደይ ከቢድ ከም ዝኾነ ኢቨን ኣብቲ ኢንተርናሽናል ሚድያ በፂሑ ከም ዘሎ ኢና ንርኢ ዘለና። ኣብ ልዕሊኡ ድማ እዚ ሪጋታት እዚ ነዊሕ ሰዓታት በላ ኢትዮጵያውያን ብዝገለደ ክገልፅዎ ከለዎ ብዙ ክሰምዖ ትኽእሉ እዮም። ወይኔ ናፍጣ አንበሳ ናፍጣ ቀዳሽ እንደ ስማ ከየት ነው የምን አባ ናፍጣ ነው የምቀደው? ምን ናፍጣ የሚባል ነገር አለ እንደ ስማ ናፍጣ ግን አለ እንደ ቀለል አድርገህ ስማ 3 ወር ነው የተሰለፍኩት አንዴ ለመቅዳት። አሁንማ እኮ ግራ ገባን እኮ ስማ ናፍጣ ፈልገህ ከመቅዳት ማለት ነው ሰፈር አካባቢ ሄደህ ብትቆፍር ይወጣል ናፍጣ። ግራ ገባን እኮ ስማ እኔ ናይ ነዳዲ ሪጋ ናፍታ መራይ ከቢድ ዘሎ ካብ ናፍታ ብሪጋ ጌርካ ተዓጊስካ ንኽትረክብ ናፍታ ኩዒትካ ንኽትረክብ ይቐልል ዝመስል ዘረባ ኢና ንሰምዕ ዘለና። ስለዚ እቲ ናይ ነዳዲ ፈጢርዎ ዘሎ ፀገም ተራ ፀገም ዘይኮነ ወይ እውን ብቀሊሉ ክስገር ዝኽእል ኣይኮነን። ገለገለ ሰብ ነዳዲ ፀገም የለን እንታይ ሪጋ ጌርካ እንተወሰድካ እንታይ ፀገም ኣለዎ ዝብል ኣሎ። No, listen to this driver እንታይ ኣጋጢሞ ኣለብሲ I've been in the queue since yesterday. I didn't even go home. I provide transport services for employees at the industrial park and I haven't worked for 2 days, which means I have nothing to take home to my family. ስለዚ እንታይ ይብላ ኣሎ? ካብቲ ማሊ ኣብ ሪጋ እየ ዘለኹ ይብላ ኣሎ። ካልኣይ መዓልቲ እየረ ኣለኹ ኣብ ሪጋ ይብላ ኣሎ። ካልእ ዘረርባ ናይ ህዝቢ ትራንስፖርት ዝሰርሕ ኣውቶቡስ እዩ ዘለኒ ኢሉ ነቲ ህዝቢ ኣገልግሎት ክህብ ኣይከኣልኩን ክልተ መዓልቲ ድማ ስለደይ ሰራሕኩን ኣብ ስድራይ ዝኾነ ይኹን እንጌራ ሒዘየ ዝመፅእ የብለይን ኢሉ። ስለዚ ክልተ መዓልቲ ኣብ ሪጋ ይውዕል ኣለኹ ነዳዲ ክመልእ ሓንሳብ ንኽመልእ ጥራይ እዩ። ሓንሳብ ምስ በላዕኩ ድማ እንታይ ከጋጥመኒ ዝብል ዘሎ ክልተ መዓልቲ ይሰራሕኩን ኣለኹ። ስለዚ ኣታዊ ዝበሃል የብሉን። እሱ ዘጓዕዞም ዝነበረ ሰባት ንስራሕ ዝኸዱ ክኾኑ ይኽእሉ፣ ናይ ትካላት ክኸውን ይኽእል፣ ንብረት ናብ ዕዳጋ ዝበፅሕ ክኸውን ይኽእል። ስለዚ ሓንቲ ኣውቶቡስ ካብ ስራሕ ወፂያ እቲ ሪጋ ድማ ኩሉ ትርእይዎ ኣለኹም። ስለዚ እቲ ሎጂስቲካዊ ፀገም ኣብቲ ሃገር ኣጋጢሙ ዘሎ ብቐሊሉ ተዛሪብካ ክስገር ዝኽእል ወይ እውን እዝን እትን ኢልካ ክትሓልፎ ትኽእል ጉዳይ ኣይኮነን። It's a very serious situation. ንብልፅግና ሓንትን ተዛዓበየትን ፈተና ክትኮነ ትኽእል እዚኣ ናይ ነዳዲ ጉዳይ ዝብልዋ ዘለዉ እያ። ምክንያቱ ብቐሊሉ ክትስገር ትኽእል ኣርእስቲ ይኮነትን እዚኣ። እዚ ኣርእስቲ እዚ ከቢድ ኣርእስቲ እዩ። ንህዝቢ ድማ ኣብቲ ዝኸበደ ቦታ ይረኺብዎ። I'm worried I may not get fuel today. I'm only waiting with hope. አሁን ትናንትና ዛሬም ይወለቃ Authorities say while daily benzene supply has declined only slightly, diesel supply has dropped by half from 9.2 million liters to 4.5 million liters a day. To mitigate the impact of the fuel shortage, the government has introduced prioritization measures while continuing efforts to maintain supply.
Rather than restricting social and economic activities, we chose to address this challenge by working closely with the public in the spirit of cooperation, encouraging fuel saving and ensuring its use with priority given to essential services and key economic sectors. Alongside the prioritization measures, the government has intensified its crackdown on illegal fuel sales and related corruption, with over 600 individuals, including the بحبشة تنريو زلنا كنتات نهزبي أب كبيت زخونة فتنا أبتي وهم زلون كابز قداي زد ما بغلي لوك سجار زغل أبليو تكبت زبالنا يسكيرو تساقم أب قمدي تيخا زياتو مجتري وهم تناكم تبو زخونة ناي منقستي كافرج نت منقستي نتبل تسقنا نخي ودق دسلس بالي حبريتا جيروم يمزبول زلو ونياتو confidence ناي تزبنا قول لندر قيدو زقادة دا شجر كم زلو سلز فلات نزيا قداي زياقن تبو غير زقالة أصاب نيرو سلمتا ياب كم زي شجر كود قخيلو ሳር ቅጠሉን ጠላት አርጎብናል ሳር ቅጠሉን ማን ሳይበላ ሁሉ ቦታ እየሄደ እያከከ በዓለም አቀፍ ፖለቲካም ላይ ማንንም ለማይሰማው ምንም ለማይጠቅመን የሚያወጣቸው መግለጫዎች አድቨርሰሪ ፈጥረውልናል ለምሳሌ በሁርሙዝ አሁን እንዳያልፉ ሊስቱ ከተቀመጠባቸው መርከቦች ውስጥ ኢትዮጵያ አንዷ ነች ዋይ የማያገባን ነገር ነው አየህ ይሄ ምን ያደርጋል ከሶማሌ ክልል መግለጫ ስለወጣው ግዙ መለገያ ማውጣት ብቻ ሳይሆን ሄዶ ሾው ኦፍ ማድረግ በቃ የመጀመሪያው የዓለም መሪ ምናምን because እሱ ጉራ ስለሚወድ ብቻ ሀገራችን ለሱ መኮፈስ የምትከፍለው ዋጋ እኮ ነው የሚያንገበግበኝ አሁን እንደው የሌላ ሀገር መሪ መሄድ ፈርቶ ነው በጀት ተከቦ እዛ መሄድ ማንም ይሄዳል መሄድ እኮ ፈርቶ አይደለም ራሚፊኬሽኑን ይሄ ጦርነት እንግሊዝ እምቢ ያለችው ጦርነት ነው የአሜሪካ ነምበር 1 አጋር የምትባለው እንግሊዝ ነች እንግሊዝ እምቢ ያለችው ጦርነት ነው ፈረንሳይ እምቢ ዛሬ አሁን እንታይ ዝብል ዘሎ ጀዋር ቤላ ገሮም ደብረኺ በመዘሎ ንብልጽግና አብይ አህመድ አጽግዑም ይንበል ዝብልዎ ዘሎ ምክንያቱ ክንድገለ ሓጓ ፈጢሩሎም ስለ ዘሎ ዝግበርካ የለን እጅንታይም ዝብል ዘሎ ተገብር ከይዱ ነው ኢማራት እዚ ጉራ ዝኾነ መራሒ ኣብ ካልኦት ከድዎት ከይዱ ተባሂሉ ጣቅዒት ክግበረሉ ፈፂሙ ኣርሒቆ ክሓስብ ዘይክል ንሕና ኣብዚ ኩናት እዚ ብፍጹም ክንጽሎ ዘይግባአና ነርና እዮም ዝብል ዘሎ እንታይ ማለት እዩ ኢትዮጵያ ድኻ ሃገር እያ ኣዝያ ድኻ ሃገር ስለ ዝኾነት ኢራን ንዓና ይመኽልከለትና ነይራ ቡቡ ጌርና ድማ ኣካል ናይቲ ብሪክስ ስለ ዝኾና ሸለል ምበለትና ነርና ኢሉ ኣብዚ ዋን እዚ ግን ገለ ካብቶም ሓልፉ ዘይብሎም ሰለስተ ታንከራት ናቶም ኣብኡ ተታሒዘን ከም ዘለዋ እቲ ሪፖርት ወፂ ዘሎ ብልጽግና ዝርከቡ ታንከራት ናቱ ኣብኡ ተዓፅዩ ከም ዘሎን ካብኡ ክወፅእ ተስፋ ከም ዘይብሉን ኢና ዝድርዮ ዘለና ኢትዮጵያ says 3 fuel tankers stranded in Arabian Gulf ስለዚ ካብዚ ቦታ እዚ ክወፃ ከም ዘይክላ ተሓጊተን ተለኩይተን ከም ዘለዋ ስለምንታይ ከም ኣጋጢሙ ዝብል ዘሎ ጀዋር because ፈሳሕሳሕ ክብል ከይዱ ሽግር ስለ ዝፈጠረልና እንግሊዝ ተቐንዲ መሻርክቲ ናይ ኣሜሪካ ንዶናልድ ትራምፕ እምቢ ኣብዚ ቦታ እዚ ኣይከይድን ብምባል ምስ ኣሜሪካ ዝተባሰት እያ ፈረንሳይ ከም ኤውሮጳውያን ብምሎም ስለምንታይ ከቢድ ኩነታት ምዃኑ ስለ ዝፈልጡ ኣብዚ ሓደጋ እዚ ክንኣትዩ እንደልና ብምባል ኢማራት እኮ ካባና ላዕሊ ትፈትዎም ሃገራት ኣለዉ ኢሎም ስለምንታይ ደይኮዳው ገንዘብ ሲኖም ባጀት ሲኖም ነው እዚ ሴንሲቲቭ ግዜ ስለ ዝኾነ ነፍስ ወከፍ መራሒ ድማ ናይ ሃገሩ ናይ ህዝቡን ቀዳምነት ይክብ ዘለዎ ስለዚ ንኢማራት ብደብዳቤ ጌርካ ዲኻ ብሕቡድ ይብኻል ክትሕግዛ ትኽእል ኢኻ እንተቲ ኣብ ከምዚ ኩነታት ግን ናይ ሃገርካ ናይ ህዝብኻን ኩነታት ኢኻ ቀዳምነት ክትህብ ዝግባእካ ይብል ዝኾነ ከም ንሪኦ ዘለና ብልጽግና ከቢድ ዝኾነ ፈተና ይወሪድዎ ዘሎ ካብዚያ ፈተና እዚያ ብምንታይ ክወፅዩ I don't know እቲ ዝዓበየ ፀገም ድማ እቲ ህዝቢ ኣንጻሩ ሞቢላይዝ ዝኸውን ዘሎ ድማ መመሊሱ ዝሕይል ዘሎ መመሊሱ ኣንጻሩ እቲ ህዝቢ እናተወደበ ይኸይድ ኣሎ እዚ ውዳቤታት እዚ ድማ ካልእ ፀገም ከምፃሉ ከም ዝኽእል እውን ይንገር ኣሎ ዝያዳ ነቲ ውዳቤታት ናይቲ ህዝቢ ፅንሂልና ክንሪኦ ናብዚ እውን ለንቀናይ ሓደ ዓብዪ ኮንፈረንስ ሓደ ኦንላይን ፕሮቴስት ተኻይዱ ነይሩ ግን እቲ ፀገም ናይ ብልጽግና ኣብኡ ጥራይ ጠጠው ዝብል ኣይኮነን ካብኡ ዝገደደ ፀገም ኣብ ከባቢና ይመፅእ ስለ ዘሎ ነዘን ክልተ ከስማዓኩም ምክንያቱ ሑቲ ድሮ ኣብቲ ገይማቲ ከም ዘሎ